እዚ ሬድዮ ድምፂ ኣሜሪካ እዩ። ብ22 ብ25 ብ31 ሜትር ባንድ ከምኡውን ብናይል ሳት ኣብ ፌስቡክን ዩቲዩብን ምሽት ካብ ሰዓት 4 ክሳብ 4 ፍርቃን ወይ ከዓ ካብ 10 ክሳብ 10 ፍርቃን ይመሓላለፍ። دحين دمسهم كراس سمعتنا لومي عربي 16 ጥቅምቲ 2020 ወይ ከዓ 6 ጥቅምቲ 2013 ዓመተ ምህረት እዩ። መደባትና ብዜና ጀሚርና ኣብ ሰሙን እዚ ኣብ ኢትዮጵያ መምጻሕ ዝገበሩ ናይ ኤርትራ ፕሬዝዳንት ኢሳያስ አፈወርቂ ብዝምልከት ሚኒስትሪ ወጻኢ ኢትዮጵያ ዝሃቦ መግለጺ ዝምልከት ጸብጻብ ክህልወና እዩ። ስሩዕ መደብና ሃቂ ሕጽልሚ እዩ። ሁሉም ሰላምሲኹም ምድላዋትና ክትከታተሉ ዝዕድመኩም እኒ አፈወርቂ ዜና ክነቀድም ኢና ካብ በትረ ስልጣን كمي وعلكم زرزر زينا النهو بريزيدنت دونالد ترامب تنحانا هيقوم ديمقراطياوي جو بايدن تمالي حاموس اب تمساسال ساعات جن اب زتفلالي بوتا كاب غازيطنياتاتن حزبن نزقرب لهم حطوتات مليسوم مسارحتنا مايك أوسلوفان سلسة حدار زكاة بريزيدنتاو مرجع سومونات كترفهولو بالتلفزيون نزلت محلالفة وعلو خلطيوم حسيات تغطاتي لولو سارة فتساية كتاربويا كخون زنابرو قد نقد تراخيبهم أبوليستاتهم تأميتهم كتعكاكايديو تخونا جن بريزيدنت ترامب بكوفيد 19 تتحيزهم علاو أبز قبرلو وان تغيرو بفيديو مال الدما فيرتشوال كخون اتخطع السنادة اتحسابن تقربو بريزيدنت ترامب كقبلوا بزي مخالهم ابكندقو ابتن عبي وترز الرأي لنك فلقزاتات بنسلفانيان فلوريدان مدرخ بمدلاو كبغازيت انيان مرزتن زقربو لهم حتوتات ملسك هبو تغيريوم بريزيدنت ترامب نتز حلفهم اوانن زواردنت بومن ككحسلو تتقيمهم اليوم اتي BNBC مع كان زيناز تمحلفة مدرخ I was in North Carolina today and did a big rally with tremendous turnout and لومي اب نورث كارولاينا نيره عبي وفرنيرنا مس ازيو زدنق ملاش فلوريدا بنسلفانيا اب كله نيره زحقس وفرنيرو بريزيدنت ترامب اب كوفيد 19 تزوسدو وسقمتي ناب تشاينا زغبر غعزو نفرتي اموداتات الرمعصاوم طبق سقمت خمس نبره اصنيعم كزارو تسميعم يم بانصارو جو بايدن دما ابت ستيفانوبوليس زمرحو زنبره مدرخ زخشفه سقمت كبلو غليصوم يم It is the presidential responsibility to lead. And he didn't do that. He didn't talk about what needed to be done because he kept worrying, in my view. Presidentawi halafnatu yunayru. كواصا አይካአለን ኩሰድ ብዛዕባ ዝግበኦ ስጉምቲ ክዛረብ አይካአለን ከምዝ መስለኒ ናቱ ቀንዲ ተገዳስነቱ ነቲ ዕዳጋ እዩ ነይሩ ባይደን ወሲኾም ትራምፕን ኣብ ማሕደርቲ ስቴታትን ከንቲባታትን ክልከላታት ከተግብሩ ክጽዓንዎም ይግባእ ነይሩ ከምኡውን ተዝገብሩ ዛጊድ ሓያሉ ህዝቢ ምድሓነ ነይሩ ኢሎም ትራምፕ ንዳኛ ላዕለዋይ ቤት ፍርዲ ዝሓረይወን ኤሚ ኮኔበረት ኣብ መስርሕ ገምጋም ሴኔት ይርከባ ተቐባልነት ረኺበን ሹመተን ተዳኣ ጸዲቁለን ኮይኑ ድሕሪ ውጽኢት መረጻ ንዝህሉ ምስሓባት ናይ ሙሳን ግደ ክህልወን ይኽእል እዩ ባይደን ብወገኖም እንተተመሪጾም ንሚዛን እቲ ቤት ፍርዲ ንምልዋጥ በዝሒ ኣባላት እቲ ቤት ፍርዲ ክውስኽዎ ከም ዝኽእሉ ኣይሓብኡን ክልቲኦም ተመራጽቲ ኣብ ሓደ ነገር ተሰማሚዖም እዮም ፕሬዝዳንት ትራምፕ it would be totally up to her. I would think that she would be able to rule either for me or against me. I don't see any conflict whatsoever. መረጻ ክነካይድና ንሸባሸብ ዘለና ይመስለኒ ኣብ ታሪኽ ሃገርና ካብ ዝነበሩ መረጻታት እዚ ኣዝዩ ፍሉይን ወሳንን መረጻ ይመስለኒ ጆ ባይደን ብወገኖም እንተተመሪጾም ምስ ሪፐብሊካን ንምስራሕ ፍቃደኛ ምዃኖም ተዛሪቦም እዮም Well, I'm not a fan. I then say it depends on how this turns out. ምክንያቱ ኣዝዮም ብዙሓት እንሰማምዐሎም ነገራት ኮሎውና እዮም ይኹን እምበር ኣዝዮም ብዙሓት ዘፈላልይዎም እውን ኣለዉ ዛጊድ ኣብ መብዛሕትአን ስቴታት ቀዲምካ ምምራጽ ተጀሚሩ እዩ ትራምፕ ድማ ክስራቅ ከም ዝኽእል ደጋጊሞም ተጠንቀቑ እኳ መብዛሕትኦም ሰበስልጣን መረጻ ግና ከምኡ ከጋጥም ከም ዘይኽእል ይዛረቡ እቶም ተነሓናሕቲ ድሕሪ ሓደ ሰሙን ገጽ ንገጽ ተራኺቦም ክካትዑ እዮም ተባሂሉ سارة فساية نابكالو زينا خنسقر اب إثيوبيا نزقاتم ورار أزل أنبطان مقلباس اب علي 700 هكتار من صاق مدحانيت كم تفصمه منستر حرشات هاجر افريتو
ኣብ ደቡብ ኢትዮጵያ ደቡብን ደቡብ ምብራቕን ኦሮሚያ ዝተኸሰተ ዕስለ ኣንበጣ ጠፊዩ ኣብ ምብራቃዊ ክልል ኣምሓራ ምብራቕ ኦሮሚያ ደቡብ ትግራይ ዓፋር ሶማሌን ድሬዳዋን ግና ሎሚ እውን ከቢድ ብርሰት የውርድ ኣሎ ኢሎም ሚኒስትር ዴኤታ እቲ ሃገር ዶክተር ማንደፍሮ ንጉሴ ንዕስለ ኣንበጣ ንምቁፅፃር ኣገዳሲ ተራ ዘለዎ ነፈርቲ ብዝተወሰነ ደረጃ ኣብ ረብሓ ይውዕላ ከም ዘለዋ እውን ዶክተር ማንደፍሮ ንቪኦኤ ገሊፆም ይብል ወኪልና ኣዲስ ቾኮል ዝለኣኾ ሪፖርት ብዛዕባ መተከል ዝኽሰቱ ግጭታት ኣብ ማእኺሎም ምስ መራሕቲ ክልላት ኣምሓራን ቤንሻንጉልን ምዝርራቦም ቀዳማይ ሚኒስትር ኣብይ ኣሕመድ ገሊፆም እቶም ዘለዉ ጸገማት ፈትሽና ንነበራይ ረብሓ እቲ ከባቢ ንምርግጋጽ ዘኽእሉ ቀጸልቲ ኣንፈታት ኣንቢርና ኣሎና ኢሎም እቶም ቀዳማይ ሚኒስትር ኣብ ማሕበራዊ ሚድያ ዝፈነው ሓበሬታ ጽውጽይ ነገር ግና ኣይወሰኽሉን ኣብ ቤንሻንጉል ጉሙዝ ኣብ ልዕሊ ሰላማውያን ሰባት ይወርድ ዘሎ መጥቃዕቲ ሎሚ እውን ቀጺሉ ኣሎ ኣብዚ ሰሙን ጥራሕ 12 ሰባት ከም ዝተቐትሉ ይፍለጥ ይብል ወኪልና ናኮር መልካ ዝለኣኾ ዜና ላዕለዎት ኣብያተ ትምህርቲ ኢትዮጵያ ንኮቪድ-19 እናተኸላኸላ መስርሕ ትምህርቲ ንኽጅምራ ዝገብርኦ ጻዕርታት ከም ዝድግፉ ኣፈ ጉባኤ ቤት ምኽሪ ወከልቲ ኣቶ ታገሰ ጫፎ ገሊፆም እቶም ኣፈ ጉባኤ ወሲኾም ዓሚስ ተራእዩን ኣብ ልዕሊ ከይዲ ትምህርቲ ዘንጸላለውን ሕፅረት ሰላም ዳግም ንኸይረአይን ጸረ ሰላም ሓይልታት ዝበልዎም ዕድል ንኸይረኽቡን ክስራሕ ይግባእ ከም ዝበሉ ሪፖርተርና ዝለኣኾ ዜና ጠቒሱሎ ኣብ ሃዋሳ ይካየድ ኣብ ዘሎ ኣኼባ መብዛሕትአን ላዕለዋይ ኣብያተ ትምህርቲ ንመዐቀንታት ኣማሊአን እየን ከም ዝተባሃለ እውን ዮናታን ዘብዴዎስ ዝለኣኾ ዜና ገሊጹ ኣሎ መንገዲ ኣየር ኢትዮጵያ ንዓለም ለኸ ኣጋይሹ መግቢ ካብ ሓረስቶት ኢትዮጵያ ዘቕርበሉ ኣገባብ ንምዕዋት ዘኽእሎ ውዕል ምስ USAID ጨንፈር ኢትዮጵያ ተፈራሪሙ ዳይሬክተር መንገዲ ኣየር ኢትዮጵያ ተተወልደ ገብረ ማርያምን ኣምባሳደር ኣሜሪካ ማይክል ሬነርን ነቲ ውዕል ኣብ ዝፈረሙሉ ሰዓት ምትሕብባር ስግር ባሕሪ ኣሜሪካ ወይ ከዓ USAID ሓረስቶትን ኣቕረብትን ንትፅቢት መንገዲ ኣየር ኢትዮጵያን ዓማዊሉን ብዝዓግብ ኣገባብ ነቲ መግቢ ምእታን ዳሉ ኩሉ ቴክኒካውን ፋይናንሳውን ደገፋት ክግበረሎም እዩ ተባሂሉ ኣሎ እዚ ንግዳዊ ጽምዶዚ ሓረስቶትን ኣብ ሕርሻ ዝወፈሩ ነጋዶን ኣራኺቡ ንጠለብ ዓማዊል መንገዲ ኣየር ኢትዮጵያ ንምርዋይ ከም ዝሓግዝ እውን እቲ ዜና ይሕብር መንገዲ ኣየርን USAIDን ዝፈረምዎ ውዕል ንሓረስቶትን ነጋዶን ክሳብ $10 ሚልዮን ኣብ ዓመት ከም ዘኽስብ እውን ኤምባሲ ዩናይትድ ስቴትስ ዝለኣኾ ዜና ጠቒሱሎ 153 ስደተኛታት ብፍቃዶም ካብ ሊብያ ናብ ኒጀር ብነፋሪት ከም ዝገዓዙ ትካል ስደተኛታት ሕቡራት ሃገራት ገሊጹ ኣብ ውሽጢ 7 ኣዋርሕ ንፈለማ ግዜ ካብ ሊብያ ብነፋሪት ዝተፈጸመ ስርሒት ምድሓን ህይወት ክብል ይገልጹ እቲ ዜና ካብ መንጎ እቶም ስደተኛታት ኤርትራውያን ሶማላውያን ሱዳናውያንን ደቡብ ሱዳናውያንን ይርከብዎም ዕድሜኦም ካብ 18 ዓመት ንታሕቲ ዝኾኖም 15 ቆልዑ ዝሓዘ 16 ስድራ ቤታት ኣለዋ መብዛሕትኦም ቆልዑ ወለዲ ኣልቦ ከም ዝኾኑ እውን እቲ ዜና ይሕብር ትካል ስዱዳት ሕቡራት ሃገራት መብዛሕትኦም ናብ ኒጀር ዝገዓዙ ስደተኛታት ኣብ ትሪፖሊ ዝነበሩ ምዃኖም ጠቒሱሎ ኣብ ሊብያ ኮቪድ-19 ይጋፋሕ ኣሎ ዛጊድ 46,600 ሰባት ሓሚሞም 681 ሰባት ድማ ሞይቶም ይብል ውድብ ጥዕና ዓለም እዚ ከምዚ ኢሉ ከሎ 3,400 ስደተኛታትን ሓተት ዕቁባን ኣብ ኢድ መንግስቲ ሊብያ ተኣሲሮም ከም ዘለውን UNHCR ንከፍትሖም ይሰርሕ ከም ዘሎን ዝመፀና ዜና ገሊጹ ኣሎ ብውሕጅን ሕፅረት መግብን ይሳቀዩ ዘለዉ ብኣማኢት ኣሽሓት ዝቁፀሩ ሱዳናውያን ህፁፅ ሓገዝ እንተዘይረኺቦም ዘይቀሰነ ኩነተ ፖለቲካ ሱዳን ኣብ ሓደጋ ክወድቕ ይኽእል እዩ ኢሎም ኣጠንቂቖም ሓላፊ ዓለም ለኸ ፌደሬሽን ቀይሕ መስቀልን ቀይሕ ወርሕን ሊዛ ሽላይን ካብ ጀኔቫ ንዝለኣኸቶ ጸብጻብ ሳራፍሳየ ኣብ ሱዳን ዝተኸሰቱ ኣዝዮም ዓበይቲ ውሕጃት ን900,000 ዝጽጋዕ ህዝቢ ንሓደጋ ከም ዘቃልዕዎን ልዕሊ 120 ዝኾኑ ድማ ከም ዝሞቱን ብኣሽሓት ዝቁፀሩ ገዛውቶምን ቁሸቶምን ኣፍሪሱ ሕርሽኦም ጸራሪጉ ንጸገም ኣሳጢሕዎም እዩ ከም ሓበሬታ ሱዳን ጆጋን ጃፓጋን ዝተባህሉ ዋና ጸሓፊ ዓለም ለኸ ፌደሬሽን ማሕበረሰብ ቀይሕ መስቀልን ቀይሕ ወርሕን ድሕሪ ናይ 4 መዓልቲ ገምጋማዊ ዑደት ኣብ ሱዳን ምግባሮም ርዝነትን ሓደገኛነትን እቲ ውሕጅ ኣብ 30 ዓመት ውሽጢ ተራእዩ ዘይፈልጥ ኢሎም I visited an area called Algamayer on the outskirts of Khartoum. Homes, infrastructure and crops have been destroyed. ዝተብሃለት ካብ ካርቱም ውፅእ ኢልካ እትርከብ ከተማ ከይደ ነይረ ገዛውቲ መሰረት ልምዓትን ዘራእትን ሙሉእ በሙሉእ ዓንዮም እዮም ዘፍርሕ ኩነታት እዩ ዘሎ
ልዕሊ 40 ዲግሪ ሙቐት ሞድማ መጽለል ዝበሃል ዘይብሉ እዩ እቲ ዝረኣኽዎ መዕቆቢ ብዛዕቆረ ማይን ጣንጡን ተመዲኡ እዩ ቻፓጋን ከም ዝበልዎ እቲ ጽሩይ ዝስተ ማይን ሽቓቕን ምጥቃም ዝከኣል ኣብቲ ከባቢ ኣብ ዝርከብ ቤት ትምህርቲ እዩ ኢሎም ብፍላይ ምሸት ቀረባ ስለ ዝኾነሎም ንሶም ወሲኾም እቲ ህዝቢ ዝዕቆበሉ ገዛን ዝጥቀመሉ ሽቓቕን ዛንዜራን ስለ ዘይብሉ ንዓሱን ኮሌራን ካልኦት ሕማማትን ከቃልዕዎ ዝኽእሉ ዓብዪ ሓደጋ ከም ዘለዎ ይዛረቡ ካብቶም ንሓደጋዊ ሕጂ ዝተቃልዑ ልዕሊ ፍርቂ ዝኾኑ ህፃናት ኮይኖም ንሓደጋ ተጋላጽነቶም ድማ ዝሓየለ እዩ እዚ ተፈጥራዊ ቅልውላው ዘስዕቦ ሓደጋ ኣብ ነፍሰ ጡራትን መጥበውቲ ኣዴታትን ብዕድመ ዝዓበዩን ጉድኣት ኣካልን ሳዕቤኑ ዝያዳ ዝኸፍአ እዩ ይብሉ ንሶም ንቪኦኤ ከም ዝበልዎ ኣብቲ ህዝቢ ዝረኣይዎ ሕርቃንን ስጋኣትን ዘይተረጋግአ ፖለቲካ ሱዳን ኣብ ሓደጋ ከይወድቕ ስጋኣቶም ይገልጹ There was a locust infestation in the beginning of the year. There has been, of course, impact of the COVID. And, of course, with the political change, they... أما فلمتا زعمت وراران بتانيرو. COVID-19 ون بتخالع الله. كمون أبقرباز تغير بوليتيكا تهاجر منغستي عبي لو تكمس تثبيت الله. أبقربا أوان حزبي زدوليو انت زي رخيبو أبزل على كلولاو كمزا أتورغز أنيايه. ቶም ዋና ጸሓፊ ዓለም ለኸ ማሕበረሰብ ነዘቐልጥፉ ውሳነ ዘድልዮ ህይወት ኣድሕን ምላሽ እንተዘይሂቡ ሳዕቤኑ ብኣሽሓት ንዝቁጸሩ ህዝብታት ኣዝዩ ሓደገኛ ከም ዝኾነ እዮም ዝዛረቡ የቕንየልና ሳራ ኣብ ማላዊ ካብ ደቂ ኣንስትዮ ዝያዳ ንባዕሎም ዝቐትሉ ደቂ ተባዕትዮ ኮይኖም ከም ዘለውን ኣስታት 2.7 ሚልዮን ኣባላት ስድራ ብሰንኪ ስእነት ስራሕ ኣብ ጸገም ወዲቖም ኣለው ይበል كم تتصبي استقبرلو قرر أوارح ناب سميناو كفال مدري مئتاو أبز جمرلو بزحي بفيروس كورونا زلكفو ينهرالو أو حدا معالت بزح كوفيد-19 زحازهم سبات ناب 330 شح نهيرولو أب أوروبان أمريكان الشغال برك كم زبزحون تزينات عيسو دايركتور ودبت عن عالم جنفر أوروبا أبتا أهقور معالتاوي كساب حدا الشح بكوفيد-19 يموت ألو أو وشت 10 معالتات دما لعلي مليون 7,000 فاميلهم إذا كم دي لكالو أمريكاويان أب أوان بعالات بدرجة سدرابيت كرخبو خلو أب هزباو موقع عزيازة عمسولون كالوتن مهر نغط انقاقو لعلواي كيلا تلاقبت حمامات أمريكا أتنقعو مالو زينا تفتصيمو نامسغنا كابترا ازي راديو دمت أمريكا يو مرحي إرترا أب سومن زي أبي تبيا زكايدو ناي سرح عدد كلتياتنا هاجرات أب سفلالي زفرات زكايدو متحبارات مدرخ ركبات كم زفتر وها بقى المنستر وصاي تبيا تزاريبهم أبتم زحلو في حيل السومنات لعل 900 سدتنيهات ناب هاجرو مملا سمون قال لي جمالو ملسكاتشو أمها كابد ساباز الأخو تصاب قبر مدهن كأربعيوم وهاب قال مينستر قدات وصاي امباسادر دينا مفتي نغازيتنياتات ابزها وسروع غازيتاو مغلصي امونغو اثيوبيان ايرتران زلو سلاماوي ركب قبو افلطوك وهابو كمز قبا ارديام زي معدال كوينو امونغو كلتيو احات حزبتات قدم 10 عامتات نابقچت اتيوم دم فساسوم قبو اينبرن دحريو دما اي سلاماي كوينات نعامتات عبي غدات كمز صعب حبيروم كلمة كلتا عامتات جمرة ركب جن نزك أير والله يلام كلتي وجن نايت سلام درجة أي عبين انت تبهلون ناي كلتي أم راح تركبات مسائر ركبات مسارة دلدلي يلام أبصمن بريزيدنت سياسة فوركي أبي تيبيا زكاير وعدتون نايز أكالي يلام. قل بريزيدنت وزيمتو يلمات أكابي شنسي قوانيو نبر الداسة قدمون جمر إيه بوتنشالي بولتو أغروز معاكل نور ميشلون قرينت توم بريزيدنت نابزي مزيوم نقدب هداسيون حاويسو نايلم عاد كبابتات تعزيبو مانلو ازي امونغو كلتي ان هاجرات كهل زخر ابينا يزفرق تحابرو كم زخلو حبيرهم كسرحو كم زخلو زري مدرخيو امونغو مراحتي تدغاغامي زفتر مقراب امونغو هاجرات زفتر مسارتي زخون سلازي بزمنصر اتعدت بهاناص عينتو مرعايو زحايش كابزن لعلي خير الله زبل سمعت كهليو انتهالي صبو نيرو جن ازي اب كيدك مسيو كوفيد ون كبررا جميرو كساب ناي حزبي مس حزب ركبات تقارصو نغرات አለው زيم مستمعراريو مس ኤርትራ ዘሎ ركب كمعراري يخيليو تركب بزبلص كمعبل يخيليو زبل امنتي يزلو بدرجه مريحነት يسرحالو زلوون
እዚ እዩ እዮም ኢሎም ፕሬዚዳንት ኢሳያስ ዘካየድ ውዑደት ብዝምልከትን ኣመንጎ ክልቲአን ሃገራት ክፍጠር ዝድለ ዘሎ ዝርርብ ዝርዝር ንምፍላጥ ጋዜጠኛታት ተወሰኽቲ መብርሂ ደልዮም ሕቶታት ሓቲቶም ነይሮም ካብ ቤት ጽሕፈት እቲ ሚኒስተር መብርሂ ከም ዘይተውሃበ ብምዝኽኻር ቅሬትኦም ንዝገለጹ ጋዜጠኛታት አምባሳደር ዲና ሙፍቲ ምላሽ ሂቦም ኣለዉ ውጭ ጉዳይ ሚኒስተር ባይዘው ተሳትፏል ኦፊሻሊ ፎረን ሚኒስትራችን ነበሩ ወይኔቱ ላይ ውጭ ጉዳይ ነበረ ምናምን የሚለው ነገር ስህተት ነው ሚኒስተር ጉዳያት ወጻኢ ኣብቲ ዑደት ብወግዒ ተሳቲፎም እዮም ሚኒስተር ጉዳይ ወጻኢና ኣብቲ ዑደት ተሳቲፎም እዮም ሚኒስተር ጉዳያት ወጻኢ ኣይነበሩን ታይዶስ ዝበሃል ነገር ጌጋ እዩ ኣብ ናይ ግድብ ህዳሴ ምይይጥ እውን ሚኒስተር ጉዳያት ወጻኢ ነይሩ ውክልና ነይሩ ነገር ግን ኣብ መወዳእታ መግለፂ ኣይሃበን ኣነ ዝብል ዘለኹ ናይ መራሕቲ ነንሕድሕዶም ምርኻብ ናይ ልምዓት ከባቢታት ምብጻሕ ዕድል ክኸፍት ይኽእል ዝብል እዩ ካብኣኹም ዝተሓብአ ዝተፈለየ ነገር የለን እዮም ኢሎም ኣብ ከቢድ ፀገም ብዛዕባ ዝርከቡ ኢትዮጵያውያን ስደተኛታት ብዝምልከት ኣብ ዝሃቡ መብርሂ ቁፅሮም ዘይነዓቑ ኢትዮጵያውያን ናብ ሃገሮም ከም ዝተመልሱ ተዛሪቦም 993 ዜጋታት ዝተመልሱ ክኾን ከለዉ ካብ ስዑድ ዓረብ 955 ካብ ታንዛንያ 5 ካብ ጅቡቲ 35 ተመሊሶም ኣለዉ ኢሎም ፀገማት ንምፍታሕ ዝተፈላለዩ ጻዕርታት ይካየዱ ከም ዘለውን ገሊጾም በሚዲያም እንዳያችሁት በሱዳን በሳውዲ ውስጥ ያሉ ዜጎቻችን ጉዳይ በጣም ነው የሚያሳዝነው በሚዲያ ከም ዝረኣኽምዎ ኣብ ስዑድ ዝርከቡ ዜጋታትና ኣዝዩ ይሕዝን ይሳቀይዎ ዘለዉ ዝሕዝን እዩ ንዚኦም ንምውፃእ ዝተገብሩ ጻዕርታት ይበል ዝበሃሉን ክቕፅሉ ዘለዎም ጻዕርታት እዮም ምናልባሽ ምዝንጋዕ ዝመስሉ ምንቅስቃሳት ክህልው ይኽእሉ ከም ድሌት መንግስትና ግን ዜጋታትና ኩሎም እንተነምጾም ነይርና ሓጓስ እውን ኣይምኽኣልናዮን ነይርና ዓለም ለኸ ጉዕዞታት ድማ ናይ ባዕሎም ድርርትነት ኣለዎም መንነቶም ናይ ምጽራይን ጉዳይ ድሕነት ምጽራይን ዘድልዮም ነገራት ኣለዉ እዮም ዝበሉ እቶም ወሃብ ቃል ብምውሳኽ እቲ ቀንዲ ዜጋታት ናብ ሃገሮም መምላስ ከይኮነስ ተመሊሶም ከይስደዱ ኣብ ሃገሮም ዕድል ዝረኽብሉ ኩነታት መምችቻው ኢሎም ኣለዉ نمسجنك كجبرة إزي راديو دمت أمريكا يونا بسرعة مدبنا كحيت المهن حلفينا دومات كحيت المي كما يتقنيو تولده ولده جبريلي نلومي ود خمر قريبنا لنا نلي عليه 5 عامات واتقاب مصوات تجراي بملئتا زورا كيروس امباي بزحي قلعو بمولاد دما كالئ زقرم زانتاون اللوهم قدميو جن مس وقعن مبهالن زفلت أبو كابتناتو لبونا خكافلنا مساي أب مسمر الله صدق لنا باشاي بباشاي ستفلت زيادة عطو ردي كفلة كاب فانكوفر كندا يقلني لنا قدماي بحد آخيبا لبونا زمول أوزربا مخرن رطب زخونا زراربا سروع سمعلتا سرقا بلاسي سمعتي بفلاي بتي بهالن منبابرونا حزبي بزح تمكرو مهاروخ اليوم كابخا خبز بلي عدي مكه بشم دمص امريكا يمسجن دغنا بزعبخا اسكي باشاي من ايش تولى يغني لي انت تقداسنت كان مستبحال كان بفلاي ابز غزي منسيات ناي بوتاتهم ابدي ورسلو وانات فحفح يلوم زلو فقد عالم كم ذا امثل تقداسنت حيزوم زقربو بحقي لعلينا خمس غون زغبو ما انا وني مسجنك شمي رد خفله بحال رد خفله برهي ساقواي كا باشاي يقولون مالتي اذا باشاي ግን قال تواصو انا يتمحرو باشاي كوينه ስለሰራحو بوز اكلي كل فطني باشاي ابي تواصا نيركا بخمي تواصا نيركا መቸም ካብንስነት ካን ተዳለሚት ከይ ሓደ ነገር ልምድ ሆነ ካንዲ ታላይ ክፍል ሆለኹ እንደ አድቨንቲስት ማሃር ኮለኹ አቀዳማይ ክፍልክ ሰዓ 50 ክፍል ወይ ተማሂረ ማለት እዩ ከመቦገሩ መዲቡነት መምህርና ተተዋሶ ሰሪዑ ናይካ ከመቦገርኒ ናሽ ካላይ ክፍልሲ ቆልዒና ማለት እዩ እጂቶም ህዝቢ ኩላቶም ድዕዘቡ ዝነበሩ ዕድማት ናይ ቤት ትምህርቲ ክዕጽ ከሎ እንደም ዝገብርዎ ተተዋሶ ቀደም يتغريمهم بتعمي مالسي نيشتي كلخوس كم عبو هين خسرح كلخو موزربانا عبيتي خا نيشتي كون كختزارف كلها بتعمي يزغرمهم تم عبيتي مالتي ابوتات هديتا نعسكه انت اخذت بالنبركا اسكه دغما قلما دبلخا مالتي نتتبلو نبركا يغرمو مالتي بذا اكل انت ነገር እንዳለ መርኮ ሄደ ዳحراي ግን مسعابو مالتيو اميشن እንዳርተ ማሄርካ
መዛሙር ስለዘሎ ቤተሰብና ኩሎም ትቤት ትምህርቲ ኣነ ተማሃር ኩሉ ድቨንቲስቲ ይቆም ድማ እቶም እንደሓው በታተይ ከዓ ከንሻዮም ሕጂ ክልቲኡ መዝሙር ኣነ ፈልጦ ነይረ ማለት እዩ ይጥቀመሉ ነይረ ሓደ መዝሙር ጽዮን በሃት ናይ እንደ ኣድቨንቲስቲ መዝሙር ሰላም ከዓ በሃት ናይ ከንሻ ማለት እዩ እቲ ባህሊ ናይ ሃገረሰብ ከመይ ኣጥሪኻዮ ስድራ ኣብ ከተማ ስለዝኾኑ ናይ ከተማ ሙሉእ ኣለኒ ማለት እዩ ዓባይ ግን ኣብ ዓዲ ስለዝኾነ እሞ ድማ እቲ ኤሌመንታሪ ስኩል ናብ ዓድና ናይ ኣድቨንቲስት ስለዝነበረ በቲ ሓደ መንገዲ መሃር ማለት እዩ በቲ ሓደ መንገዲ ኸና ዓባይ ጨና ክኾና ኢሉ ኣቦይ እንታይ ይድገብር ነይሩ ነቲ ዝዓበየ ኣነ በኽሪ ይሰደካ ማለት እዩ 4 ዓመት ምስኣት እንዳተማሃርካ ትሕግዛ ትላእኻ ከም ቆልዓ መጠን ማለት እዩ ሕጂ ኣብ ሃገርና እንታይ ነይሩ እቲ ልምዲ ናይ ቋንቋ ናይ ሃገረሰብ ክትለምዶ እንድሕር ኮንካ ናይ ኣቦታት ኣይሰጉኻን እዮም ባይቶ ክገብሩ ከለዉ ክእከቡ ከለዉ ኪዳ ተቆልዓ ገለ ኣይኢሎም ኣይሰጉኻን እዮም ስቕ ክትብል ጥራሕ እንደልዩኻ ስቕ ትብል እሞ ትሰምዕ እሳቶም ክዕሉሉ ድዮም ክማጎቱ ድዮም ገለ ክብሉ ድዮም ልምምድ ከይተረፈ ትሬኒን ኣሎ ናይቶም ኣግባዝ ደቀ ድኾኑ ሕጂ ክትርጉሞ ከለኹ ድሓራ እዩ ዝርዳእኒ ሓደ ከሳሲ ሓደ ተኸሳሲ ኮይኖም ቶም መንእሰያት ከም ስርዓት ለማመዱ ዳኛ ኾኑ ገሊኦም ገለ ኾኑ ሕጂ ኣብቲ ናይ ብሓቂ መጎተ እውን ክግበር ከሎ ንስኻ ተፀጊዕካ ትዳዕሮ ኣብቲ ሽባኻ ከፊልካ ኢኻ ትስምዕ ማለት እዩ ኩሉ ነገር ትወስዶ ማለት እዩ ብቆልዓኻ ኣኒ ሓንጎልካ ጥራዩ ግዲ ኮይኑ ዘሎ ይሕዝ የውሃልል ኣይትርስዖን ኢኻ ድማ ብዙሕ በዚ ከምዚ ዝኣክል እቲ ኣገባብ ናይ ዘረባኹን ኣገባብ ናይ ሕርሻኹን ናይ መርዓኹን ናይ ሆየኹን ናይ ንግደትኹን እቶም ዓበይቲ ነገራት ኣብ ዓዲ ዝርከቡ ነዚኦም ከዋህልሎም ክኢለ ማለት እዩ ሕጂ ክሳዕባ በዓይቲ ውድእካ ልቢ ትገብር ኢኻ ብዙሕ ኢኻ ተዋህልል ማለት እዩ እንደገና እውን ምናልባት እንዳሓዝና ክኸዱ እቲ ክሳብ 4ይ ክፍሊ ዝነበርካሉ ቦታ ካብቲ ናይ ትውልዲ ዓድኻ ናብ ኣድቨንቲስት ብኸመይ ከም ዝተኣሳሰር ቅርባታ ሒዝካ ኣብ ዓድና 3 ሃይማኖታት ነይሩና ሓደ ተዋህዶ ሃይማኖት እዩ ዝበዝሐ ክፍሊ ናይቲ ዓዲ ካልኣይ ደድዕሪኡ ከንሻ እዩ ማለት እዩ ሳልሳይ ድማ ኣድቨንቲስት እዩ ጥራይ ደቂ ዓዲ ዘይኮኑስ ደቂ ጎደቦታት እውን መፂኦም ኣብኡ መሃሩ ነይሮም ማለት እዩ እዚ ሕጂ ዓዲ ሃሎ ዝበሃል ደሎ ካብኡ ከይተረፈ መፁ ነይሮም ዓዲ ሰላይ ዓዲ ሃሎ ካብ ዛውሉ እውን ከይተረፈ መፁ ነይሮም ከምኡ ድማ ዓዲ ሓዮ ሽከቲ እዚኦም ዓዲ ፅንዓይ ጎደቦና ዘለዉ ማለት እዮም እዚኦም መፂኦም ሕጂ መሃሩ ሽዑ ብእግሪ ከድልል እዩ ነይሩ እታ ዓዲ ኣይተቐስኪያ መስለኒ ነዚ ሓሊፈ ያሲ ዓድና ዓዲ ሸረፈቶ እንዲ ዝበሃል በዘልማድ ዓዲ ሸረፈቶ በሃል ትቐንዲ ግን ዓዲ ስረፈቶ እዩ ከመይ እዩ ዓዲ ስረፈቶ ፈቶ ማለት ፈትዩ ማለት እዩ ስረፈትዩ ማለት እዩ ሕጂ ትርጉሙ እዩ ከመይ ኢሉ መፂኡ ክንፈልጦ ዝኽኣልና ብምንታይ እዩ መምህር ባህታ ተኽለ ሃይማኖት ዝበሃሉ ሓውቦና ነይሮም ኣብ የተገመነን ጥቓ ገዛ ከንሻ ደሎ እንዳሴታ ዝበሃል ነይሩ ቀደም ዳሕራይ የተገመነን ተባሂሉ ዳይሬክተር ኣብኡ ዝነበሩ እዮም ሕጂ ብገለ ምክንያት ናይቲ ዓዲ መጎተ ነይሩ ነቲ ዓዲ ክጠቕሱ ከለዉ ኣብ ጋዜጣ ፅሒፎም ዓዲ ሽረፈቶ ግን ዓዲ ስረፈቶ እዩ እሱ ድማኒ እቲ ኣቦና ሓርሽ ዝብሉ ኣቦና እዩ ኣገሊም እዮም ዝገብሩ ነይሮም ቀደም ነፀላ ምሻለካ ከምዚ ጌርካ ከምኡ ገይሮም እዮም ዝኽደኑ ነይሮም ግን ንሱ ክልተ እግሪ ከም ዝኣቱ ገይሩ ሰፊዎ ሕጂ ስረፈትዩ ኢሎም ማለት እዩ ዓዲ ስረፈቶ እዩ ዝበሃል ነይሩ ግን እናተለምደ ምስ ከደ ዓዲ ሽረፈቶ እቲ ሽማት ኩሉ ናይ ዘን ዓድታት ትርጉም ኣለዎ ሕጂ ንሕና ከምዚ ስኺሉ ይመስለና ሽም ዝህብዎ ማለት እዩ ኣብዚ ጥቃና ሕጂ ዓዲ ፅንዓይ ዝበሃል ኣሎ ዓዲ ፅንዓይ ክኸውን ድኻለሉ ምክንያት እንታይ እዩ እቲ ቦና በዚ ሸነኽ ዓዲ ፈለስቲ ድዮም ገለ ነይሮም ኣብልዎም እሞ ድሓር መፂኦም ኣብ ኮፍ ምስ በሉ ንዓውፃእ ኣብሎ ካብቲ መሬት እዚ ዝብለካ ዘለኹ ሓሪሽ ኣቦና ሕራይ ይብሎ ውፃእ ኣብሎ ሕራይ ይብሎ ከምኡ እንዳበለ ልዕሌና እናተፋረየ ይኸይዱ ሕራይ እንዳበለ ማለት እዩ ኣብቲ ዓዲ ሕጂ ከላበሉ ፅንዓይ ንበሎ ፀኒዑ ኢሉ ተኺሉ ተኺሉ ፀኒዑ ፅንዓይ ንበሎ ይብሉ ናቲ ናይ ኣፈ ታሪክ ማለት እዩ ከምኡ እታት ዓይነተን ዓድታት ሕጂ ከምኡ ነናተን መፀውዕ ኣለዎን ሓቲትካ ነቶም ደቂ ዓዲ ከመይ ኢላ እዛ ዓድኹም ከም ዝተባሂላ ንዕሪልካዮም ክነግሩካ ክእሉ ማለት እቶም ታሪክ ክቡራት ሰማዕቲ ምስ ኣቶ ረድኢ ክፍለ በርሀ ባሻይ ዝገበርክዎ ወግዒ ንውሕ ዝበለ እዩ ኣብ ቀጻሊ ክንምለሶ ኢና ነቶም ብኢንተርነት ትከታተሉ ግን ሙሉእ ቪድዮ ኣብ ዌብሳይትናን ፌስቡክናን ተዘርጊሑ ኣሎ ይቐኒየልና ባሻይ ይቐኒየለይ መጀመርያ ተወልደ እዚ ሒዝካዮ ዘለኻ ውህላለ ናይ ታሪክ ክስታይ ምግባር ብጣዕሚ ገዳሲ ስለ ዝኾነ ኣብ 3 መስመር እዚአን ክብል ኣፍቅደለይ ታሪክ ምፍላጥ ፅቡቕ ታሪክ መለበሚ ግርም ጀሚርኩሞ መንእሰያት ሎሚ ሙሉእ ይግበረልኩም መደብ ክሕፅልሚ
ክብረት ይሃበልና ከም ዝበልክዎ ሙሉእ ናይ ቪድዮ ዕላልና ኣብ መርበብ ረኸብዎ ሕጂ ናብ ዕላል ምስ ወዲ ኹሙር ዓለም ፍሳሕ ሒዝዎ ኣሎ ንፍርቂ ክፍለ ዘመን ጭራዋጣ ዝወቀ ኪሮስ እምባዬ ወይ ድማ ወዲ ኹሙር ወዲ 15 ዓመት እናሃለወ ምውቃዕ ጭራዋጣ ጀመረ ሕጂ ወዲ 66 ዓመት ምዃኑ ይዛረብ ንወላዲኡ ኣቦ ጎይተንኡ ወይ ድማ ኣቦሕጉኡ ተስፋ ይበሃሉ ኩምር ዝብል መፀውዒ ሳጓ ድማ ናይ ኣይተ ተስፋይ ምዃኑ ይዛረብ ዛጌድ ቡ ይፅዋዕ ኣሎ ኪሮስ እምባዬ ኣነ ተንቤን ደሳለይ ተንቤን ይበሃል ዝነብረሉ ዓላለም ጉዳ ገርዓልታ እዩ ደሳለይ ተንቤን ማለት ግን ፍሉጥ ጉንን ኣብ እንደርታ ይኹን ክልል ትግራይ መቐለ ኮይኑስ ኣብ ኩለን ዞባታት ዝፍለጥ ደሳለይ ተንቤን ዝበሃል ነይሩ እዚ ደሳለይ ቆልዑ እዚአን ናይ ክሪያ ማደጎለን ወሸዕኔ ነይሩ ባዕሉ እውን ዓብዪ ሰብኣይ ኮይኑ ኣነ ጓሳየ ነኹን እሽተይ ተዓወኹ ማለት እዩ ወዲ 15 ይኹን ኣነ ወዲ 66 እየ ህዚ ካብ 15 ክሻዕ ዘላ ዕድመ ብኣየ ዝመሓደር ንኣየ ዝፈልጥ ላምባሪና ሲና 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 መስቲና ወዲ ኹሙር ኣብዚ 50 ዓመት ጭራዋጣ ዝወቕዕሉ ካብ መቐለ ክሳብ ዓድዋን ከባቢኣን ዘላ ቁሸት ዳርጋ ዘይበፅሓን ዘይደጋገማን የላን ኣነ ዝኸድክዎ ማእኸላይ ትግራይ እዩ ዓድዋ ኮይኑ ዕዳጋ ዓርቢ ማይ ቅነጣል ነበለት ገርዓልታ ሓውዜን ዝብምሉኡ ሻዓጋመ ብውድብ እውን ሻዕደራ ፀደራ ዝበሃል ሓቆ ዝበሃል ውቕሮ ክልተውላዕሎ ገርዓልታ ስንካ ኩሉ እዩ ማለት እዩ ተንቤን እውን ካብ ዓብዪ ዓድና ዓቐብ እዚ ብምሉእ ዝዛወሮ እዩ ኣነ ኣብ ዕድመ ምውቃዕ ጭርኡ በብኸባቢኡ ዝተፈላለዩ ህርመታት ከም ዘለዉ ናይ ዝተወሰነ ከባቢ ወዲ ኹሙር ከምዚ ይገልፆም እንደለይ ክኽሰር ናይ ክወላልዩ ሓውዜን ተንቤን ተዛብረን ኣትዋየ መገዛገዘን ብኻት መልክዐን ወለሎ ሓውዜን ሒዝካ ክሻዕ ገርዓልታ ተንቤን እዚኣ ወርዒ ትበሃል ተዛውረን ኣትዋ መገዛገዘን ቀደም ሕፍረት እዩ ነይሩ ብዙሕ እዚ ንስኻ ድንኳነይ ንስኻ ገይጠይ ንስኻ ሕፅየይ ንስኻ ማዕርገይ ዝበሃል ቀደም ትፎቶ ንሃለወ ሰበይቲ ተሸፊና እያ ተኣቱ ሕድያታ ጉሉ ኢላ ገዛእ ንሃለወስ ዘሊላ ተኣቱ ብደጎል ደጎሎ መካባብያ አይዛ ወላዲ ኣየ ናባል ጃይዶ ወላየ ስነት ከማዓልኬ ናባል ጃይዶ እዚ ድጉዕኛ ማለት እዩ ናይ ዓጋመ እዚ ሙሉእ ኢሮብ ሓዊሱ ዳሞ ብዘት ማለት እዩ እዚ ድምፂ እዚ ንኡ እዩ ዝወቅዕ ወዲ ኹሙር ን50 ዓማውቲ ዝወቅዓ ጭራዋጣ ካብ ደቁ ዝተቐበላ ወይ ዝወረሳ ዋላ ሓደ የለን ይብል እዚ ዝኾነ ኮይኑ እቶም ደቀይ ብዙሓት እዮም 34 ይኾኑ እዮም ግን ንዛ ጨራ ምናዳ ሓደለስ ዝቕሎ ለለለዩ ኢኻ ትብል ይሕጭጨለይ ስለዚ ከም ሞያ ይርኢ እውን ጎራብተይን ደቂ ዓደይ ደቂ ወረዳ እዮም ቶም ዝሕዝዎን በ ቶም ደቀይ ይሕዝዎን ጥሜት ክሞቱ ተዝብሎ ይቐርዋን እዚ ጋጣሚ ይፋለጥ እዮም ወዲ ኹሙር 34 እዮም ዋይ ዝድኣ ስማዕ እንዶ ቀሊል እኮ እዩ ንኣይ እኮ እዮም ኩሉዚ ኮይኖም እኒኦም በይ ንዓተን እኮ ገሊኦም ሓደ ገሊኦም ክልተ እኮ እዮም ደቀ ካብ ክልተይ እዮም እዚ ሓንቲ ሰበይቲ እንተኸይደያ ሓደ ደወሊዳ ኣላ ሓደ ይወዳ ካብ ካሊእ ሓደ ተልዋ ንኣስ ውሕዳት እዮም ማለት እዩ ማንታ እውን ዝተወለደሉ ካብ ሓንቲ ድልየ መቐለ ሃይላይን ፀጋይን ይበሃሉ እኒው እዮም ሙሉኦም ግደፎም ንሱ ከድንግና እዩ ጥርንፍ ብዘለ ያው ዝመቐለ ሓደ 7 ይኾነ ኣለዉ ኣወሳ እውን ኣሎ ኣብ ኣዲስ ኣበባ እውን ኣለዉ ሕመራ እውን ኣለዉ ነበለት እውን ኣለዉ ሓውዜን እውን ኣለዉ ወዲ ኹሙር ብርክት ዝበሉ ናይ በዓል ደርፍታት ሰሪሑ ናብ ህዝቢ ከም ዘብፅሐ እውን ገሊፅልይ ኣሎ ወዲ ኹሙር ሕዚ እውን ዝሕግዞን ዝድግፎን ተረኺቡ ብርክት ዝበሉ ዝተዳለዉ ደርፍታት ከም ዘለዎ ወሲኹ ሓቢርኒ ኣሎ ወዲ ኹሙር ንዝሃበኒ ቃለ ምልልስ ብሽም ሰምዓት ድምፂ ኣሜሪካ ሬድዮ ኣዝየ ደመስግን ዓለም ፍስሓ ንሬድዮ ድምፂ ኣሜሪካ ካብ መቐለ
ክንከታተሎ ዝፀናሕና ስሩዕ መደብና ቅሐ ጽልሚ ነይሩ በዝምባር ናይ ሎሚ ዓርቢ ሓፈሻዊ ምድላዋትና ፈጺምና ኣለና ቀዳመ ሰንበት ብሳተላይት ክትረኽቡና ኢኹም ብቐጥታ ፈነወና ግን ሶኒ ኢና ንረኽበኩም ክሳብ ሽዑ ግን ምስ ኩሎም መሳርሕተይ ሰላም ቀዳመ ሰንበት ዝብለኩም ምኒ ኣፍወርቂ ካበይ ኣባይትና ደሓንቀኒ እዩ. This program has come to you